ትኽ ኢልና ናብቲ ውፅኢት እንተኸይድና፣ ናይ ሎሚ ዕዉት ሓደ ካብቶም ግምት ተዋሂቦም ነበረ ማዕረ ማዕረ ቢንያም ያስፈር ፊሊፕሰን እዩ። ንመበል ሳልሳይ ግዜ ናይ መድረኽ ዓወት ኣመዝጊቡ። ነዛ መድረኽ እውን ቢንያም ሓደ ካብቶም ክዕወተላ ይኽእሉ እዮም ተባሂሎም ተገሚቶም ነበሩ እዩ። ኣቐዲሙ ዝተፈላለየ ምኽንያት ሰሚዕዎ ኮይኑ እዩ ተዓዛቢ። ቢንያም ሎሚ ብዘጋጠሞ ሓደጋ ኣብቲ 1 ኪሎ ሜተር ውድድር ክተርፍ ውድድሩ ወዲኡ እዩ። ምናልባት ኣብቲ ደረጃ ግን ኣይኣተወን። ስለዚ ሎሚ ነጥቢ ግፍሕ ዝበለስ ከሲሩ ኣሎ ሎማዓንቲ ማለት እዩ። ብሓፈሻ ከም ዝበልኩኻ ንኩሎም ጥዕምያ ነቶም ናይ ሽኳ ተቓደምቲ ናይ ድሕሪ ሓደ ዕረፍቲ ናይ ሓደ መዓልቲ ዕረፍቲ ምላሶም ከዓ ኩሎም ሪካቨር ገይሮም እዮም ተመሊሶም። ሕጂ ኣብታ ሓንቲ ኢንተርሚዲየት ነበረት ያስፐር ከሲቡሉ እዩ 4 ነጥቢ ካልኣይ ብምውፃእ ቢንያም ራብዓይ ወፂኡ። ነቲ ነበረ ናይ 86 ነጥብስ ብ4 ጉዲሉስ ናብ 82 ኣብፂሕዎ ነይሩ። ብዙሕ ፍጻሜታት ትርእየሉ ይኮነን። እዚ ብሓንሳእ ኣብቲ መዛዘሚ ቦታ በፂሖም ወይ ኣብቲ ንቕፅበታዊ ውድድር ዝቃደሙሉ ቦታ ዝሕዝሉ ቤን ክመልቁ ቤን ቦታ ሕሽ ዝብሉ ቦታ ምስ በፅሑ ግን ሓደ ንዓና ዘሰንበደና ፍጻሜ ኣጋጢሙ ማለት እዩ። ንጹር ኣይኮነን እቲ ቪድዮ ብኸመይ ምናት ወዲቑ ማስ ኣርሕቕ ኣቢላ እታ ካሜራ ተርእየካ። ኣብኡ ግን ካብቶም ዝወድቑ 1 ኪሎ ሜትር ክተርፎ ከሎ ግን ቢንያም ወዲቑ። ሕጂ ምውድቑ ካብቶም ሓደ ፋቮራይት ራይደርስ ምንባሩ ናቱ ምውዳቕ ነቶም ቅድሚኡ ዘለዉ ወይ ንድሕሪኡ ዘለዉ ይቕሬታ ኣርባሓይ ነይሩ። ሕጂ ቅልጥፍ ኢሎም ቢንያም ኣለውን የለን ክፈልጡ ይኽእሉ እንተኾይኖም ኣነ ይፈልጥኒ እየ። ምክንያቱ ያስፐር ከምዚ ዓንቶ ይክብሎ ፀንሐ ኣነ ይፈልጥኩም ቢንያም ምውዳቑ ኢሉ እምበር ብሬድዮ ቢንያም ከም ዝወደቐ ይነግርዎ እዮም። ልቡ ወዲቑ ቡላታ ዝገብር ኮይኑ ዝስማዓኒ ንዓይ። ምናልባት እሱ ኣይሰማዕኩን ቢንያም ንዑ ከዓ ከምኡ ኣይግብኦን ኢሉ ይኾን ኣብቲ መጠረሻ ግን እሱ ምውደቑ ነቲ ናይ ቮላታ ዓቕምታት ናይ መሽሙ ዝያዳ ዕድላት ሂቦ። እቶም ምስኡ ዘለዉ ተቓደምቲ ካልኦት በዓል ፊሊፕ ሃስ፣ ኣሌክሳንደር ክሪስቶፍ ዓቕሚ የብሎምን ውሕዳት ዓቕሞም ኣይኮንኩን ዘለኹም። ቢንያም ግን እቲ ዝያዳ መቃናቕንቲ ስለ ዝኾነ ኣብዚ ናይ ክልቲኦም ቮላታት ዝለዓለ ቆላሕታ ይረክብ ንምባል እየ። ኮይኑ ተሪፉ ግን በታ ዘጋጠመቶ ቢንያም ዕድለኛ ኣይኮነን ሎማዓንቲ። ያስፐር ከዓ ዕድለኛ ኮይኑ 50 ነጥቢ ብዘይ ዝኾነ ተፃባእስ 50 ነጥቢ ወሲዱ ኣሎ ክብለካ ከለኹ፣ ብዘይ ዝኾነ ተፃባእ ክብለካ ከለኹ ቢንያም ካልኣይ ሳልሳይ ተዝወፁ ነይሩ እቲ 50 ነጥቢ ሲ ተጓደለ። ፊሊፕ ሃስ ካልኣይ ወፂኡ 30 ነጥቢ ወሲዱ ኣሎ። ወላ ሓንቲ ንያስፐር ዘጉድሎስ ኣይኮነን። 50 ነጥቢ እዩ ወሲዱ ዘሎ። ፅፍፍቲ 50 ነጥብስ ካብ ቢንያም ሎማዓንቲ ብናይ ቢንያም ምውዳቕ ከሲቡ ኣሎ ያስፐር። ስለዚ እቲ ነበረ ፍልይ ናብ 32 ጎዲሉ ኣሎ። እቲ ብሓፈሻ ኣብ ክልቲኦም ነበረ ፍልይ። ንሕና ዘጋጠመ የጋጥም መን ኣውዲቕዎ ገለና ይንብልና። ምክንያቱ ስፖርት ዘጋጥም ክኾን ይኽእል እዩ። ብንጹሩ ናይ ርአና እቲ ቪድዮ። ንሕና ዘድልየና ቢንያም ካብዛ ኣጋጢማቶ ዘላ መውደቕቲ ሎሚ ዝግባእ እቲ ናይ ሕክምና ሓገዛት ረኺቡ ነዛ ውድድር ክውድኣላ ዝኽእል ኢና ንምነ። ምክንያቱ ተዘይወዲእካ ማሊኻ ኢኻ ትሕደግ። ኣብዘን ተሪፈን ዘለዋ ናይ ዓቐብ መድረኻት ያስፐር ነጥቢ ከምጽእ ኢልካ ብዙሕ ኣይጽበየን ኢኻ። ምናልባት ኣብቲ ናይ ኢንተርሚዲየት ይመልስ ይኾን። ቢንያም ዓቕሚ ስኢኑ ዓቐበታት ከይደ ምስ ዘሎ መውዳእቲ ተኸሲርዋ ወይ ካብቲ ኣውት ኦፍ ሊሚት ታይም ተኺዱ ግን ዝያዳ ክሳራ እዩ። ስለዚ ቢንያም ካብዛ ናይ ሎማዓንቲ መጉዳእቲ ብዝተኻእለ ናይ ሕክምና ሓገዝ፣ እቲ ዝግባእ ሓገዝ ረኺቡ ሪካቨር ገይሩ ንጽባሕ እንተ ዝተረፋ ኣርባዕተ ከበድቲ ዓቐበታት ዘለዎን መድረኽ ድሉው ክኾነልና ኢና ንምነ። ሎማዓንቲ ግን ዕድል ኣይገበርናን። እታ ሳይክል ምስ ወደቑ ከቢድ መውዳእቲ ኮይኖም ብኡ ገይሮም ዝወፁ። ምክንያቱ ኣብ 1 ኪሎ ሜትር ከለኻስ ግድን ኢኻ ክትውዳእ። ኣብ ዓቐበታት ዘለዎ ይፀድፉ ገሊኦም። ብልክዕ ፀድፉ እዮም ብሽክለታታት። ሓደገኛ ስፖርት እዩ። መውደቕቲ የጋጥሞም እዩ። 30 ኪሎ ሜትር ከም ዘይውድእዎ ተፈሊጦም ግን ሸዓ ንሸዓ መኪና ናይ ጋንቶም ተሰቒሎም ይኸዱ እዮም ወላ ዝሓመ። እዚኣ ግን ወላ ሕማቕ ከለኻ ትውዳእ ኢኻ። ማድስ ፐደርሰን፣ ሳልሰይቲ መድረኽ ቢንያም ተዓወተላ ካብቶም ፋቮራይት ናይታ መድረኽ እዩ ነይሩ። ብዘጋጠሞ መውደቕቲ ሸዓ ንፋስ ምስ ኣተወቶ ዝሃረመቶ ማስ ዝሃረማ፣ ሳሃስያ ሸዓ ቀስ ብቐስ እዩ ሸዓ ካብታ ዝስዓባ መድረኻት እናንዛልሓጠ እንዳደኸመ ምስ መፀ ድሕሪ ክልተ ሰለስተ መድረኻት ካብቲ ውድድር ወፂኡ። ሕጂ እቲ ማህሰይቲ ሲ ቀስ ብቐስ ኢሉ ከይብርትዖ ኢኻ ትፈርሕ እምበር ሎማዓንቲ ክውዳእ ምዃኑ ርግፅ እዩ። ሎሚ ወዲእዋ የጠራጥር የለን። ወዲእዋ እዩ፣ ማሊኡ ውሑስ እዩ፣ ስቴጅ ደይቡ እዩ። ዝኸሰሮ ነጥቢ ኣብ ቦትኡ ከም ዘሎ። ኣብተን ዝመጻ መድረኻት ግን ከመይ ክኸውን ስጋ ሕጂ ካብታ ጋንቱ ኢንተርማርሽ ዝመጽእ መግለጺ የለን። ፎኪስ ክኸውን ግን እዚ ናይ ዝኾነ ይኹን ኤርትራዊ ትምኒት እዩ ማለት እዩ። ኣነ ከም ናይ ሎሚ ካብተን ዝሓለፋ ናይ ሹካ መድረኻት ብዙሕ ፍሉይ ነገር ኣይርእየሉን እየ። ናይ ሹካ መድረኻት ብሓንሳእ ኩሎም ተቐዳደምቲ ነተን ናይ ኢንተርሚዲየት ክኸስቡ ሓንሳእ ብሓንሳእ ይኸዱ። ስጋብቲ መጥረሻ እውን ተዛንዮም ብሓንሳእ እዮም ዝኸዱ። እዚ ብዙሕ ፍጻሜታት ትርእየሉ ይኮነ ከምቲ ናይ ዓቐብ መድረኻት ማለት እዩ። እቲ ናይ ዓቐብ እዩ ዝኣቱ ዝሃድም ወይ ብሬክ ኣወይ ዝገብር ተቐዳዳማይ ንዑ ንምርካብ እቲ ዝምልከታ ወይ ንዑ ክተርክብ ኣለዋ ትብላ ጋንታ ወይ ብግዜ የስግኣኒ እዩ ዝብሎ ንዑ ከርክብ ኢኻ ብዙሕ ፍጻሜታት ትርእየሉ እምበረይ እዚ ናይ ሹካ፣ ወይ እቲ ሌጣ ጎልጎል ዝካየድ ውድድር ብሓንሳእ ስለ ዝኸዱ ብዙሕ ፍጻሜታት ኣይትርእየሉን ኢኻ። ሓደ ካብኡ ፍጻሜታት ግን እዚ ናይ ሎማዓንቲ ከ ኣሎ። ብፍላይ ኣብቲ ናይ መጠረሻ ኪሎ ሜትራት ካብ ዝሓለፉ መድረኻት ጀሚርና ብዙሕ ሓደጋታት ርኢና ኢና። ብኸምኡ ብዙሓት ተቐዳደምቲ ወፂኦም። ሓደ ካብኦም ማድስ ፐደርሰን እዩ። ማድስ ፐደርሰን ንቢንያም ሓደ ካብቶም ተወዳደርቲ ነይሩ። ከምኡ የጋጢሙ እቲ መጠረሻ። ኣብዚ ናይ ሎማዓንቲ ግን ሓደ ተቐዳዳማይ ሃዲሙ ነይሩ። ሓንቲ ናይ ዓቐብ ነጥቢ ወሲዱ ፍታ ነበረት ኢንተርሚዲየት ናይ ዓቐብ ማለት እያ። 1 ኪሎ ሜትር ድሕሪኡ ግን ብዙሕ ፍጻሜታት ኣይነበረን። ከም ኩሎም ተቐዳደምቲ ብሓንሳብ ኣብታ መዛዘሚት ኣትዮም ጽቡቕ ሹካ ርኢና ኢና። ሕልፍ ዝበለ ኣነ ሳሕብኒ ኸኣ ናይ ማቴዎ ቫንደርፖል ተደጋጋሚ እታ ጋንቱ ባይዘወይ ሎማዓንቲ ዓወት ልዕሊ ዝኾነ ትደልዮ ከም ነበረት ሎማዓንቲ ርኢና ኢና። ምክንያቱ ኣብ ዝሓለፈ ክልተ ናይ ሰሙናት፣ ቀዳመይቲ ሰሙን ሙሉእ ብሙሉእ ብኢንተርማርሽ ተዓብለትላ እያ። ኣብዛ ካልኣይቲ ሰሙን ተበራቢሮም ክልተ ዓወታት ኣመዝጊቦም። እዛ ሰሙን እዚኣ ብዝግባእ ኣዕሪፍናላ መፂና ኢና ይብል ያስፐር። ኣብቲ ዝግባእ ዕረፍቲ ወሲድናላ፣ ዝሓሸ ውፅኢት እውን ክነመዝግበላ ኢና ኢሎም። ሎሚ እቲ ዝሓሸ ብቕዓት ወይ እታ ጋንታ፣ እታ ዓባይ ጉጅለ ኣብ ምስሓብ እውን ዝበለፀ ስራሕ ሰሪሖም እዮም። ንዖም ክጥዕሞም እዮም ዝብለካ ዘለኹ። ምክንያቱ እታ ነጥቢ ወይ እታ መድረኽ ተድልዮም ስለ ዝኾነት። ኣጋጣሚ ኢንተርማርሽ እውን ዝግባእ ገይራ፣ ግን ኣጋጣሚ ዝተዘጋጠመ ኣብ ስፖርት ኣካል እዩ ምውዳቕ። ዘሰክፍ ወይ ሃሳይ ወይ ካብቲ ውድድር ዘውፃእካ ይኹን ምውዳቕ ኣጋጣሚ እዩ። ናይ ቢንያም ግን ምር ዝበለ ኣብቲ ወሳኒ ግዜ ምዃኑ እዩ። እሞ ካብቲ ትስኢልካ ክተርክበሉ ዘይትኽእል ካብ ሓፂር ኪሎ ሜተር ምዃኑ እዩ ምር ኢልና ንዓና። ምክንያቱ ቀጠልያ ማልያ ክወዛ ኢና ንምነ ዘለና እምበረ እቲ ናይ ዓቐብ፣ እቲ ናይ መድረኽ ሎሚ ብዙሕ ዘስግኣና ኣይኮነን። ሰለስተ መድረኻት ኣምፂልና እዩ። ካልእ መድረኻት ክደግም ይኽእል እዩ። ካልእ እታ ቀጠልያ ማልያ ግን ካብ ሓዛ ግን ክውዳእ ስለ ንደሊ ኢና መሪርና ዘሎ። ማለት ምር ብለካ ከም ተኸታታሊ፣ ከም ኤርትራዊ። እቲ ዝነበረ ፍጻሜ ግን ካብዚ ሓሊፉ ብዙሕ ንዓይ ኣይሰሓበን ናይ ሎሚ ጸወታ ክብለካስ ከምቲ ናይ ዓቐበታት ኣየዛንየንን ንዓይ። ኣብዚ ናይ ክንገብሮ ዝቐንና ብፍላይ ካብቶም ኣሰልጠንቲ ምኩራት የናስ ቀጻሊ ደግማ ኣብዚ ናይ ቮላታ ቦታ እቲ ወሳኒ ቦታ እዩ። ቦታ ኣበይ ትሕዝ? ሎማዓንቲ ኸኣ ርኢና ኢና። ናይ ብዙሕ ተደጋጋሚ ናይ ምጥዋይ ዘሎ እዩ። ዓንድታት ወይ ባሬላ ንብሎ ሓጻዊን ዘለዎ እዩ። ጥውይ ጥውይ ኢኻ ትብል። ስለዚ እሶም ኣጥዕዮም ይፈልጥዎ እዮም ከኣ ኣበይ ቦታ ትሕዝ። ግን ዓቕልኻ ከጸብቅ ሓንሳ ሓንሳ። ከማኻ ተቓዳማይ እታ ቦታ ትሒዝዋ ናበይ ኢኻ እሞ ክተብሎ? ደፊእካ ክትወጽኦ ኣይትኽእልን ኢኻ። ሕጂ መዓስ ትሓዝ እቲ ቦታ ብልክዕ መዓስ ክትፈልጦ ኣለካ። እታ ዝግባእ ቦታ ትሒዝካ ድሕሪኡ ሎማዓንቲ ካብቶም ዝሃደሙ ስለምንታይ ከምኡ ቦታ ክትሕዝ ኣለካ? ያስፐር ሒዝዋ ዝነበሮ ቦታ ሕጂ ኣስጋኢት ኣይነበረትን ንዑ ብልክዕ ወጺዋ። ቢንያም ገለ ቦታ ምናልባት ኣይጠዓመቶን ክትከውን ዝያዳ ተጸጊዕዋ ነታ ዘውደቐቶ ሓጺን ኮይና ትስምዓኒ ንዓይ። እቲ ዝዓብዩ ግን ኣብቲ ናይ መጠረሻ ወጥሪ ስለ ዘሎ ኩሉ ተጻዋታይ ኩሉ ተቓዳማይ ነታ ዓወት ስለ ደልያ እቲ ናይ ምጉናጽ ኣሎ። ኩላትካ ትጓናጽ ኢኻ። ሕጂ ዕድል ከኣ ምሳኻ ክትህሉ ኣለዋ። ዕድል ተዘይሃልያትካ ኣብ ሳይክል ሓንቲ ሰከንድ ትገብራ ጌጋ ወይ ሓንቲ ሰከንድ ተጋጥመካ ሓደጋ ነታ ውድድር ሙሉእ እውን ዕድልካ ስብረ። ሕጅስ ዕድልካ ምሳኻ ክትህሉ ኣለዋ። ሎማዓንቲ ዕድል ኣይገበረን ቢንያም። ቢንያም ጥዕንኡ ሓልዩ እንተኣትዩ ኣብዘን ዝቕጽላ ናይ ዓቐበታት ሕጂ ጽባሕ ከቢድ ዓቐበታት ዘለዋ ኣይኮነትን። ኣለዋ ብልክዕ ክሳብቲ 60 70 ኪሎ ሜተራታ ግን ቁሩብ ልዕሊ ጽፍሓር እንዳወሰኸት ትኸይድ እምበረ ዓብ ዓቐበታት ዘለዋ ኣይኮነን። ስጋብ እታ ኢንተርሚዲየት ትካየድ። ሕጂ ኣብኡ ሓገዝ ማስታ ጋንታኻ ኣልፊን ንባዕሉ ኢንተርማርች ንቢንያም ስርሐን ክጽበየን እዩ ማለት እዩ። 32 ነጥቢ ኣጉዲልዎ ክንብል ኮልና እታ 20 ነጥቢ ኣብኡ ትውሰድ እንዳሓለማ እዩ ክጻወት ጽባሕ ያስፐር። ስለዚ ብዝያዳ ካብቲ ነበሮ እዩ ክሰርሕ፣ ምክንያቱ ሓይሊ ረኺቡ ኣሎ በዛ ናይ ሎማዓንቲ ዓወት። ቢንያም ብኣንጻሩ ብዝያዳ ሓይሊ ከኣ ክረክብ ክኽእል ኣለዎ ካብታ ናይ ጋንቱ ካብቲ ስርሑ ዝቐነየት ልዕሊ እታ ያስ ሰርሓሉ ኣላ። ምክንያቱ 32 ክንብል ኮልና ዓቐበታት እዩ ክኸስር ኣይክእልን እዩ ኮና ንብልና ክኸስብ ከኣ ይኽእል ያስፐር ኣብታ ናይ ጽባሕ ኢንተርሚዲየት ዘላ ዝተረፈ ዓቐበታት ወላ ኣይደይቦ። ስለዚ ኣብተን ዓቐበታት እናጨለፈ ነጥብታት ንኸይከስብ እምበረይ ከምዚ ናይ ሎማዓንቲ ሙሉእ ብሙሉእ 50 ወይ ተረፈ ነጥብታት ክወስድ ዝኽእሎ ተኽእሎ ውሑድ እዩ። ምክንያቱ ዓቐብ ዝድይብ ዓቐብ ተቐዳማይ ስለ ዘይኮነ። Oh, Biniam, my shining star, you race with heart so grand. From Eritrea's heights to Tour de France, you conquered every land. ኣብዚ ሎሚ መበል 16 መድረኽ ቱር ዲ ፍራንስ ተኻይዱ ወይ ድማ ተሰላሲሉ ዝወዓለ ያስፐር ፊሊፕሰን ካብ ጋንታ ኣልፒሲን ቀዳማይ ክኸውን እንከሎ፣ ፊል ባዋስ ካብ ባህረን ካልኣይ፣ ኣሌክሳንደር ክሪስቶፍ ሳልሳይ፣ ሳም ባነት ድማ ራብዓይ ብምዃን ናይ መድረኽ ካብ ቀዳማይ ክሳብ ራብዓይ ዕዉታት ኮይኖም ዘለዉ እዮም። ኣብ እቲ ናይ ብግዜ ወይ ድማ ናይ GC ራይደርስ ተባሂሉ ዝፍለጥ ምድብ ድማ ዝተቐየረ ብዙሕ ለውጢ የለን። ታደጅ ፖጋቻ ካብ ክለብ UAE ቲም ኢማራትስ ቀዳማይ ብምዃን ቢጫ ማልያ ኣብ ዝባኑ ኣውሒስዋ ይርከብ ኣሎ። ዝስዕቦ ዘሎ ዮናስ ቬንገጋርድ እዩ። ዮናስ ቬንገጋርድ ብ3 ደቂቕን 34 ካልኢትን ድሒሩ እዩ ካልኣይ ዝስዕብ ዘሎ። ከምኡ እውን ሬምኮ ኤቬኔፖል ብ5 ደቂቕን 44 ካልኢትን ድሒሩ ሳልሳይ ብምዃን ይስዕቦ ኣሎ ማለት እዩ። ኣብቲ ናይ ነጥቢ ወይ ድማ ኤርትራዊ ተቐዳዳማይ ክለብ ኢንተርማርቸ ዝቕልሶ ዘሎ ምድብ እንድሕር ደኣ መጺና ድማ ቢንያም ግርማይ 1 ኪሎ ሜተር ክተርፎ እንከሎ ስለ ዝወደቐ ወይ ድማ ሓደጋ ስለ ዘጋጠሞ ኣብ ናይ መድረኽ ዓወት ክርከብ ብዘይምኽኣሉ ነቲ ዝነበሮ ነጥቢ ክውስኽ ኣይከኣለን። ኣብታ ናይ ኢንተርሚዲየት ተኻይዳ ዝነበረት ብምውጻእ ወይ ድማ ተርታ ብምሓዝ ጥራይ ነጥቡ ናብ 376 ኣበሪኹ ቀዳማይ ብምዃን ይመርሕ ኣሎ። ካልኣይ ያስፐር ፊሊፕሰን እዩ። ፊሊፕሰን ኣብዛ ናይ ሎሚ መድረኽ ኣብ ኢንተርሚዲየት ከምኡ እውን ኣብ መድረኽ ተዓዋቲ ብምዃን 344 ነጥቢ ብምሓዝ ካልኣይ ብምዃን ይስዕብ ኣሎ። ስለዚ እቲ ዘሎ ፍልልይ 32 ፍልልይ ኮይኑ ኣሎ። ሳልሳይ ዘሎ ብሪያን ኮኳርድ እዩ። ንሱ እውን 179 ነጥቢ ብምሓዝ ንቢንያም ከምኡ እውን ንያስፐር ኣስጋኢ ብዘይምዃን ነጥቢ ሳልሳይ ይቕጽል ኣሎ። ኣብታ ናይ ትሕቲ 25 ዓመት ብሉጽ ናይ ግዜ ተቐዳዳማይ ኮይኑ ዝመርሕ ዘሎ ሬምኮ ኤቬኔፖል፣ እዚ ተቐዳዳማይ እዚ ፈለምኡ ኣብ ቱር ዲ ፍራንስ ውድድሩ ዘካይድ ዘሎ ኮይኑ፣ ነቲ ካልኣይ ዘሎ ብ6 ደቂቕን 8 ካልኢትን መሪሑ ቀዳማይ ብምዃን ይቕልሶ ኣሎ ነዚ ምድብ እዚ። ካርሎስ ሮድሪገስ ካብ ኢኒዮስ ግሬናዲየርስ ድማ ካልኣይ ክኸውን እንከሎ፣ እቲ ዘሎ ፍልልይ ብ6 ነጥብን 8 ካልኢትን ኣሎ። ስለ ዝተኸታተልኩምና ክብረት ይሃበልና። Oh, Biniam, rise to Tour de France, you conquered